ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹሞ ሰላምኩም ይብዛሕ እንዳበልኩ፣ ሎማዓንቲ ብካልኣይ ክፋል ኣርሴማ መጺናኩም ኣለና። ቀዳማይ ክፋል ዘይሰማዕኩማ እንድሕር ኣለኹም፣ ኣብቲ ናይ ሰርች መድለይ ኣርሴማ ኢልኩም እንድሕር ጽሒፍኩም፣ ቀልጢፋ ኣብ ላዕሊ ክትመጻኩም እያ። ኣብኡ ሰርች ኢልኩም ደሊኹም ቀዳማይ ክፋል ክትሰምዕዎ ብክብሪ ይዕድም እንዳበልኩ፣ ናብዛ ካልኣይቲ ክፋል ከነሰጋግረኩም። ኣርሴማ ሓቀኛ ፍቕራይ ዛንታ መበለ ካልኣይ ክፋል። ኣብቲ መኣዲ ኣርሴማ ምስ ኣዲኣ ንዐን ናይ ዓመት ምዃን እንታይ ናይ ዓመተን ን10 ዓመት ዘብልዐን በብዓይነቱ መግብታት፣ ፍሩታታት፣ ጽማቕ ኣይትበል መስተታት፣ ነየናይ ጸዊዕኻ ነየናይ ክትገድፍ ነቲ ጣውላ መሊኡ ምስ ረኣያ ብሓንሳብ ተገሪመን ቁልሕ ምስ በላ ዓይኒ ንዓይኒ ዝተጋጨዋ። እምበርከ ኣብ ገዝአን ኣብ ሓደ ግዜ ክልተ ጸብሒ ተሰሪሑ እንተተባሂሉ ሽሮ ምስ ሓምልያ። ካብኡ ብዝተረፈ ወይ ሰሙን መመላእታ ሽሮ፣ ስልሲ ከኣ ባላ ኮሚደረ ሕስር ክብል ከሎ ትቕኒ፣ ወይ ከኣ ካብቲ ቀጻሊ ብኣፍ ደጊኦም ሓምሊ ልክን ሓምሊ ንድኻ ሰታሪት፣ ንሃብታም መዘኻኸሪት፣ ንጥዕና ጠቓሚት፣ ንጁባ ሃላይት፣ ዘይወዓለት ዘይሓደረት፣ ሕጂ ዝተቐንጠበት እንዳበለ ምስናይ ዜምኡ ክሳብ ዝመተ ሰብ ክበራበር ዘሊ ዘጭድር ሸያጢ ሓምሊ ዝሓልፍ ገዚኤን ነታ ንመብዛሕትኡ ሰብ ብማዕረ ደኺመ ሰልችኒ ከይበለት ከይረረረት ኣብ ሽሮ ተብርያ። ኣውደ ዓመት መጸ ከኣ ዓቕሚ ነብሶም ስጋ ይገዝኡ ወይ ደርሆ ይሓርዱ እምበር ካብኡ ብዝተረፈ በጊዕ ምሕራድ ዶ ካልእ ንኦም ዋላ እንተደልይዎ ገጽ ከሊእዎም እዩ። ብከምኡ እየን ተጠማመት ብዘይ ልበን ዝኾና። ዓለም ፍትሓዊት ኣይኮነትን ክበሃል ካብ ምስ ተረኸበ እዩ። ገሊኡ ነዛ ሓንቲ ኩላሶ ስኢኑ ብኣጸወ ይጠፍእ፣ ገሊኡ ኸኣ ሓንቲ ኮሊሱ መኣዲ ሙሉእ ይጉሕፍ። እንታይ ደኣ ተሰኪፍክን ዲኽን ሕዛ እምበር ምስ በለት ኣደ ኣባይ ንፍጹም ሃራ ኢለን ካብቲ ተቆራሪጹ ኣብ መትሓዚ ዝነበረ እንጀራ መሳኺን ሓሓንቲ ሒዘን ጥራሕ ስቕ በላ። ዋእ! ጽቡቕ ጌርክን ሕዛ እምበር እንታይ ምስካፍ እዩ? ገዛኽን ድዩ ግዲ ምስ በለት ኣባይ ንፍጹም ደሓን እንዳወሰኽና ክንበልዕ ኢና በላ ኣርሴማን ኣደኣን ብሓባር። ኣዲኣ ዝሓሰበቶ ኩሉ ግዜ ኣብ ኣርሴማ እንጸባረቕ እዩ። ብእንጻሩን ከምኡ ኣርሴማ ዝሓሰበቶ በዲኣ ምዃን ግድን እዩ እምበርከ ወዮ ደኣ እቲ ደርቢ ዘይደርቢ ንክፉእ የሕሊፉ ዘይህብ ኣምላኽ ብዓቢኡ ስለ ዘለዎ እምበር መንደሎኒ ነቲ ሽግረን መከራ ምስ ቁሪ ንፋስ እንዳተቓለሳ በይነን ሰለይ ዝብላ ዘለዋ እንተተናበባ ዘገርም ኣይኮነን። ኣታ ፍጹም ወደይ ብልዓ እስከ በለን ምስ በለት ኣባዩ ኣርሱ ዘይትበልዓ ንምንታይ ትስከፋ ምስ በለ ንበልዕ ኣለና በለት ኣርሴማ ነዛ ቀንዕ ክትብል እንዳተሰከፈት። ኣዲኡ ንፍጹም ግና ዋላ ዋላ ስለ ዘይተዋሕጠላ ዝኾነ ክትዛረብ ኣይመረጸትን። ኣዲኣ ኣላ ኮይና እምበር ቦንቂራ ካብቲ ገዛ እንተተውፅአ ናይ ምጸለአትን። ዋላ ደኣ ናይ ኣርሴማ ቅንዕና እንተዘይጸልአቶ ድኽነተን ግና ኣፈንፊንዋ እዩ። ምዃን ኣብ ቅድሚ ጽጉብ የለን ጥሙይ ድዩ ዝበሃል እምበርከ ኣተኣባብያ ገና ፍጥር ክትብል ከላ ብጸባ እንዳተሓጸበት ብመዓር ነብሳ እንዳተደረዘት ኣብ ስጋ እንዳደቀሰት ገንዘብ እንዳተኸደነት ስለ ዝዓበየት ድኻ ትብል ቃል ንባዕላ ምናልባት ድሕሪ ክንደይ ፈሊጣታ ትኸውን። ብኸምኡ እያ ንክትርእዮም እንዳጸልአት እሞ ኣብ ገዛ ክትኣቱ ዘይተዋሕጠላ። ኣርሴማ ኣብ መንጎ ክትሸይን ስለ ዝደለየት ንፍጹም ምስ ተወከሰቶ ተኺልኪ ምሽ ትኸዲ ሽዑ ንየማን ትጥወይ ሽዑ እንዳበለ ምልእቲ ከተማ ምስ ጸውዓላ ኣንታ ፈጣሪ ምካርሲ ክኸደ ይምለሶ ዶኹን እንዳበለት ምስ ውሽጣ ብድድ በለት እሞ ነቲ ገጽካ ዘርኢ መሬት ብጥንቃቐ እንዳረገጸት ቀባሕባሕ እንዳበለት በቲ ሓደ ብፍርሓት በቲ ሓደ ኸኣ ብጽባቐ ናይቲ ገዛ እንዳተደነቐት በቲ ዝሓበራ መሰረት ከይዳ እንተኸፈተት መደቀሲ ደጊማ እንተኸፈተት ዋእ ኣብ ምንታይ ድኣ ኣትየ ዘለኹ ክንደይ በዝሒ እዩ ክፍልታቱ ብኤን ክዝረኽቦ እንዳበለት ምስ ነብሳ ሽንታውን ኣመና ስለ ዝተወጠጠት ብተሓዋኸ እንተከፋፈተት ክትረኽቦ ኣይከኣለትን። ካብ ንቅድሚት ምካደ ተመሊስካ ምሕታት ይሓይሽ ኢላ እውን ተማዊታ ተመልሰት እሞ ፍጹም ሓወይ ንኣባ ሓንሳብ ምስ በለቶ ብፈሸክታ ይሂዛ ጓለይ እቲ ማይ መድፍኢ ዶ ከስኢንኪ ኮንኪ ምስ በለት ኣዲኡ ኮነ ኢላ ኣዊላ ኣባይ ንፍጹም ዋእ መዓስ ኢነ ኢላ ንዓ ፍጹም ሓወይ ክትብልያ ሰሚዕናያ እምበር ስቕ ኢልኪ ግዳ ዘይትበልዒ ብናይ ገናሒ ድምጺ ምስ ተዛረበት ዘረባ ከይወሰኸት ስቕ በለት። ኣርሴማን ኣዲኣን ግና ኩሉ ነገራታ ከስተብህላላ ስለ ዝጸንሓ ነቲ ዘረባ ብዙሕ ኣይተገደሳሉን። ፍጹም ግና ናይ ኣዲኡ ተግባር እንዳሓረቖ ተሲኡ ናብ ኣርሴማ ምስ ከደ ፍጹም ሓወይ እዚ ኩሉ ገዛ ናይ በይንኩም ድዩ ዋላስ ብዙሓት ሰባት ተካርዮም ኣለዉ? በጃኻ ሽንተይ ክመልቀኒ ቁሩብ እዩ ተሪፉኒ። በየን ዶ ሽዑ ምስ በለቶ ፍጹም እንዳሰሓቐ ኣላ ኣርሲ ሽኮር ካብዚ ኩሉ ሸቓቕ ሓደ ምርካብ ስኢንኪ እንዳበለ ሒዝዋ ኸደ። ካብ ገዛ እንዳ ፍጹም ተመሳጊኖም ቅድሚ ምፍላዮም ንእሞ ዛገሊላ ኣባይ 5,000 ናቕፋ ክሳብ ካልእ ሞባይል ዝገዝኣልኪ እንክነዛ ናተይ ውሰድያ ኢላ ወጠጥ እንተበለታ እኳ ኣርሴማ ግና ፈጺማ ክትቅበል ኣይከኣለትን። እምበርከ እቲ ኣብ ገዝአን ሒዛትለን ዝመጸት ህያብ እንዳተሓሳሰባ ከሎ ሕጂ ነዚ እንተተቐቢላ ኣመና ስስዕ ኮይኑ ስለ ዝተሰምዓ ብፍጹም ኣይቅበልን ኢላ ዘቕበጸት። ኣቲ ጓለይ ናይ ኣባ ክንዲ ደሓን ኣይትሰከፊ ንዓይ ደስ ክብለኒ እንተበለታ እኳ ደጋጊማ ኣርሴማ ግና ሓሳባ ክትቅይር ኣይተረኣየትን። በሊ ደሓን ዛ ጓለይ ንኹሉ መዓልቲ ኣለዎ እንዶ ኣይትሕመቒ ሓራይ ዶ? ኣውራ ኸዓ ነዛ ኣዴኺ ክትብሊ ትምህርቲ ክስጥ ኣቢልኪ ሕዚ። ለምባብ እንዲኺ ግና ኣብቲ ርእሲ ልቦናኺ ቁሩብ ምልእ ከብለልኪ ኢለ እምበር ክገብራና ዝቐነያ ስባ ባዕለይ ዝፈልጦ ኣብ ገዝአን መሊኡ ዝብላዕ ከለወን ኢልና ክሪኣ ወይ ሰብ ንስኻ ኸዓ ናብራኺ እንዳፈለጥክስ እዋይ እዛ ኣዴኺ ፈጢርላ ክንዲ ሽሕ ሂብዋ እንዳበለት መሪቓ ደሃያ ከም ትገብር ነጊራ ኣፋነወታ። ደገ ምስ ወጻ ኣቲ ኣርሴማ ጓለይ ከምዚ ኸማይ ገሪሙኪ ድዩ ዘሎ ዋላስ ድሮ ምግራምኪ ወዲእኺ ምስ በለታ ኣላ ኣደ ምግራም ጥራሕ ምስ በለት እዋ ከመይ ዝበለ ጽቡቕ ገዛ ናይ ብሓቂ ብዘይ ቀልዓለም ዋላ ንሓንቲ መዓልቲ ትኹን ንቀየር ንበሎም ዶ ምስ በለታ እንዳሰሓቐት ንጸወታ ኢላ ኣርሴማ ትቕብል ኣቢላ መቸም ላግጽኺ ኣይውዳእን እንድዩ እንታይ እንዳበልኪ ድኺ የዕቢኽኒ ኣደም ሰብ ዝነብር ከም ገዝኡ እምበር ከም ጎረቤቱ ኣይኮነን። ትኽፋእ ትጸብቕ እታ ናትካ ልዕሊ ማንም ብልጽቲ እያ። ናይ ሰብ ርኢኻ ጽቡቕ ምምናይ ኣይጽላእን እንድዩ ግና ናቶም እንዳረኣኻ ነቲ ናትካ ህይወት ኣብ ክንዲ ትናሹ ከም ናቶም ክትኮኑ ምምጽዓር እዩ። ከምኡ ዶ ኣይኮነን ኣደ? ስለዚ ኣደይ ሓንቲ መዓልቲ ካብ ናይዚኦም ዝገፍሕ ገዛ ክገዝኣልኪ ቅሰንለይ ንስኺ ጥራሕ ሓልውለይ ጠዓይለይ ኢላ ሓቒፋ ምስ ሰዓመታ ኣርሴማ ጓለይ መዓስ እየ ዝተማስል ሃልየ ዘይንጸዋተ ኢለ መቸም ዋዛ ኣይጽላእን እንድዩ ዘይንስኺ ኣብ ትሕቲ ፈጣሪ መን ተስፋ ኣለኒ ድዩ? ወዛ ጓለይ ኣብ ትምህርትኺ ጥራሕ ጸቒጥኪ ተማሃሪ እምበር ኩሉ ክብጻሕ እዩ ንመን ኢልዎ ፈጣሪ። ደሓር ከኣ ድክነት እዩ ዘለና እምበር ፍቕሪ ሰብ ከም ሕጻ ባሕሪ እዩ። መን ደሎ ኣብዚ ገዛውትና ብክፉእ ዓይኑ ዝርእየና? እዚ ንበዓል ኣበ ጸጋይ ግዳ ኣርሴማ ጓለይ እንታይ ደኣ ክሳብ ሕጂ ብዛዕባ ፍጹም ዘይነገርክኒ ምስ በለታ ኣቲ ኣደ እቲ ዲቪዛ ክዳውንቲ ዝገዝኣለይ ንሱ እኮ እዩ። ንሱ ፈሊጠ እንዴ ማለተይሲ እንታይ እዋንኪ ኣርኪብክሉ ንፍቕሪ ገለ ኢለ ኣባይ ከምኡ ምስ በለት እኮ ልበይ ምሽት ኢላ ምስ ወጻእና ኮነልና ኢለ ስቕ ኢለ እምበር ምስ በለታ ኣቲ ኣደ ደሓን ገዛ ምስ በጻሕና ቀስ ኢለ ኩሉ ከረድኣኪ ምስ በለታ ኢልኪ ሕራይ ዛ ጓለይ ገዛ ምስ በጻሕና ግና ከተረሳስዕኒ ከይትፍትኒ ምስ በለታ ኣጆኺ በለት ኣርሴማ እንዳሰሓቐት። ማዕበለት ኣዲኡ ንፍጹም ናብቲ መደቀሲኡ ብምኻድ ሕጂ ኣደይ ስለ ዘላ ስቕ ኢለ ኣለኹ። ጽባሕ ምስ ከደት ግና ወይ ነታ ተመሲሓ ዘይድረር ትመርጽ ወይ ከኣ ንዓይ ምስ በለቶ ፍጹም እዚ ዘረባታት ስለ ዘረብረቦ ጸማም እዝኒ ሂብዋ ከምዛ ዘይሰምዐ ስቕ በለ። ኣታ ንዓኻ እኮ ምስ በለቶ ግዳ ሕራይ ሰሚዐኪ ኣለኹ። እንኳዕ ጥራሕ ኣባይ ኣይጸልአታ እምበር ድሌትኪ ተዛረቢ። ካብ ኣርሴማ ዝፈለኒ ሞት ጥራሕ እዩ ምስ በላ ኢልካ ሕራይ በል እንታይ ከም ዝገብር ከርእየካ ኢላ ጸርጸር እንዳበለት ብሓይሊ ነቲ ማዕጾ ግም ኣቢላ ዓጽያ ወጸት። ኣርሴማ ቅድሚ ማዕጾ ናይ ቤት ትምህርቲ ምዕጻዉ ንስክላ እንዳጎየት ስለ ዘርከበታ እንተተሓጎሰትካ ኮይኑ ግና ልዕሊ ዓቐን ስለ ዝጎየት ትንፋሳ ብኣፋ ክትወጽእ ስለ ዝደለየት ነብሳ ክትረጋግእ እንዳተቃለሰት ከላ እታ መቀናቅንታ ጓል ኢሂቲ ቁርዲድ በቃ ኣኺልኪ ተጸጊዕኺ ገንዘብ ሰብ ክትበልዒ ለማኒት ጓል ለማኒት ኣዴኻ ከማን ፍሉይ ዝሽቅጥ እንዳበለት ትልምን ትህሉ ምስ በለታ ኣርሴማ ከይመለሰትላ መንገዳ ስቕ ኢላ ቀጸለት። ኣቲ ንዓኺ እኮ ካብ ፍጹመይ እንተዘይርሒቂ ገና ካልእ ኣሎ ከርእየኪ ሕራይ ዶ ኢላ ብጸጉራ መንጫ ንድሕሪት ኣትሪፋ ገዲፋታ ከደት። ኣርሴማ ከም ናይ ቀደም እንተዝኾንሲ ጫጭ ኢላ ድሮ ብኽያት ብብኽያት ምስ ኮነት ነይራ። ካብታ ምስ ፍጹም ዝተላለየትላ ግና ትብዓት እንዳወሰኸት ስለ ዝመጸት ዝበሉ ይበሉ ስለ ዝበለት ብዙሕ ዘይተገደሰትላ። ኣብ ዕረፍቲ ክንደይ ግዜ ደኣ ንሱ ክገዝኣለይ፣ ሎምስ ኣነ ክጋብዞ ኢላ ኣርሴማ ኮካን ፓስታን ገዚኣ ኣብቲ ኩሉ ግዜ ኮፍ ዝብሉላ ምስ ከደት፣ ፍጹም ብግዲኡ ኣበይ ደኣ ኬዳ እንዳበለ ከማዕዱ ህርግ ዝበለቶ ኮይኑን ኣብ ኢዱ ፓስታን ኮካ ምስ ረኣየት፣ በጃኻ እባ ሓደ መዓልትስ ክቐድመካ ምስ በለቶ፣ ኣላ ኣርሶ ሽኮር፣ ሕጂ ተሰኪፍኪ ገለ ዲኺ ኮካ ክትጋብዝኒ ሓሲብኪ? እሞ የለን ተቐዲምኪ ግና ደስ ክብለኪ፣ ካብዚኣ ናብታ ንቀዳደም እሞ ዝተሰዓረ ይኸፍል ምስ በላ ኮነ ኢሉ ከም ዝሰዓረ እንዳፈለጠ፣ በርከ ኣይኳንዶ ክጎይ መኪና ለሚዱ ቁሩብ ብእግሩ ምስ ዝጓዓዝ ከም ዝደኽም ስለ ዝፈልጥ፣ እሞ መን ክፈቕደልና እዩ መበገሲ እንዳበለቶ ከላ ግና መቀናቕንታ ምስ መሓዙታ ህርግ በለቶ እሞ፣ ትፈትወካ ድዩ መሲልካ? ዘይ ገንዘብ ካብ ደለያ ነዚኣስ እንታይ ኢኻ ርኢኻላ? ካብ ኣነ ዶ ብዓሰርተ ኢዲ ጽብቕ ምስ በለቶ፣ ኣቲ ሰብ ኣይትሰምዕን ዲኺ? ገንዘበይ ተሪፈ ዋላ ንኣይ ትብላዕኒ እንታይ ይምልከተኪ? ኣነ እኮ ዝገርመኒ ምዃን ስቕ ኢልኪ ኢኺ ንጓል ኣርሱ ጀምር ኢሉ እንዳተበገሰ ከሎ ነቲ ኮካ ኣፍሲሰንኦ ከዳ። ፍጹም ከርከበን እኳ ሓሲቡ እንተነበረ ደሓን ዓቕመን ገይረን ግደፈን ስለ ዝበለቶ ኣርሴማ ምእንታ ክብል ገደፈን። ፍጹም ገዛ ምስ ከደ ኣዲኡ ብሰላም ኣይተቐበለቶን። እምበርከ መቀናቕንቲ ኣርሴማ ደዊላ ጸብጻብ ስለ ዘቕረበትላ ቀርና ስሒላ ዝጸንሐቶ። ምኽንያቱ ፈጺሙ ምስ ኣርሴማ ብጌጋ ይኹን ክረኣ ኣይትደልን እያ። ድኻ ምስ መሰትኡ ጥራሕ ክኸይድ ኣለዎ እምበር እንታይ ዘይዓቕምኻ ምምንጣር እዩ። ከም ሰብካ ዝረብሕ ስራሕ ዘይብለን ፉል ማስቲካ ሽጋራ ምሽቃጥ ገለ ኢልካ ዘረባ ኣሎ። ድኻስ ንምንታይ ይፍጠር? መጸባጽብቲ ዓለም። ምስዚኦም ተቖጺርና ኸኣ ቁጽሪ ህዝቢ ዓለም ይውስኽ ኣሎ ይበሃል እንዳበለት ካብታ ብዛዕባ ኣርሴማ ዝሰምዐትላ መዓልቲ ክትቀስን ኣይከኣለትን። ኮይኑ እውን ንክትፈላለየን ብዙሕ ጻዕርታት እኳ እንተካየደት ፈጺሙ ክሰልጣ ኣይከኣለን። እኳ ደኣ በንጻሩ ሰተት ኢላ ገዝኣ ዝመጸት። ደሓን በለ ምስማዕ እንዲኻ ዓቢኻኒ፣ ክሳብ ሕጂ ንዓኻ ክብል እንዲ ተጸሚመ ጸኒሐ፣ ከርእየካ እየ ምስታ ሸቃጢት ፉል ኣዲኣ እንታይ ከም ዝገብረን እንዳበለት ከም ኣመላ ፈኪራ ወጸት። ኮይኑ እውን ፍጹም ናይ ኣዲኡ ዘረባ ለሚድዎ እኳ እንተኾነ እንተምጽኣ ዘይትከኣል ከም ዝኾነት ስለ ዝፈልጥ ገለ ከይትገብረን ብጣዕሚ ኣተሓሳሰቦም። ኣርሴማ ጠዓመት በሊዓ ደሃይ ኣዲኣ ክትገብር ናብቲ ስርሓ ከይዳ ኣብ ጎና ኮፍ ኢላ እንዳሻየጠት ዘዕላ ዝነበራ። ኣዲኣ ናታ ቁሪ ንፋስ ትሕረሙ ዘላ ከይኣኽላ፣ እታ ክንዲ ኩሉ ነገራት ትሪኣ ጓላ ከም ናታ ክትኮን ስለ ዘይትደሊ፣ ቀጻሊ ኣይትምጽኢ፣ ገዛ ኮንኪ ኣጽንዒ፣ ውራይ ትምህርቲ ግበሪ ትብላ እኳ እንተኾነት፣ ኣርሴማ ግዳ እንተኾነ ክተብርያ ስለ ትደሊ ስለ ዘይትሰምዓ ረብያ ገዲፋታ እያ። ስምዕኒ እንዶ ኣርሴማ ጓለይ፣ ከምቲ ዘዕለልክኒ ምስ ፍጹም ብጣዕሚ ኢኹም ትፋቐሩ። ንሱ ኣይጸልኣኹን እንድየ፣ የግዳስ ንቅድም ትምህርትኺ እንተትገብሪ ኣይምሓሸን? ደሓር ከኣ ነዲኡ ኣይረኣኽያን ዲኺ? ሓያል እያ ትመስል። ቅድሚ ሕጂ እውን ተፈራርሓ ነይራ ኢልክኒ ኢኺ። በጃኺ እዛ ጓለይ ርእየ ከይስእነኪ ካብዞም ገዛ ርሓቒ ምስ በለታ፣ ኣትደ፣ እወ ኣዲኡ ብርትዕቲ እንድያ ግና ምሽ ፍቕሪ ንኹሉ ትስዕር እያ ትብሊ። ስለዚ ብፍቕሪ ኩሉ ክንሰግሮ ኢና፣ ጥራሕ ኣይትጨነቒ ምስ በለታ፣ እንድዒ እዛ ጓለይ ኣነስ ይፈርሕ ኣለኹ። ሃብታማት ገንዘቦም ተኣማሚኖም ዘይገብሮ የብሎም። ድፍን ከየብሉኺ እዛ ጓለይ ብርኽቲ ኣርሴማ ጓለይ። ኣይ መንታኺ ኢለ እንድየ ግዲ ከርተር ዝብል ዘለኹ ምስ በለታ፣ ይርድኣኒ ኣደ፣ ቅሰኒ ፈጣሪ ክህሉኒ። ቅድሚ ሕጂ ሃሚመ ካብ ሞት ዘምለጥኩ ሳላ ፈጣሪ እንዲ ግዲ ምስ በለታ፣ እወ ንሱስ ሓቅኺ የግዳስ ኣነስ እንተተረፈኪ ይሓይሽ በሃሊት ምስ በለታ፣ ደሓን ኣትደ ኣይትሸገር እንዶ። ጽባሕ ግዳ ገዛ ምሳና ክምሳሕ ምጻእ ኢለ ኣለኹ። ተመሲሕና ብገዛ ጌርና ብሓባር ንትምህርቲ ክንከይድ ኢና ምስ በለታ፣ ኣዲኣ ብስንባደ፣ እሞ ዋላ ሓደ ከይተዳለና ሃንደበት ዲኺ ትነግርኒ? በሊ ኪዲ እቲ እንዳ ስጋ ከይተዓጸወ ከሎ ፍርቂ ኪሎ ስጋ ገዚእኺ ምጺ እንዳበለት ገንዘብ ወስ ምስ ኣበለትላ፣ ኣትደ ስጋ ደኣ እንታይ ኢልዎ? ቅያር ክኾኖ ሽሮ ክነብልዖ ኢና ምስ በለታ፣ ኢልኪ ምዃን ሓቅኺ እዛ ጓለይ። ጡቕ ኣቢልና ንቕርበሉ፣ እንተደልዩ ብኻራ ብፋርኬታ፣ እንተደልዩ ብእንጀራ ብድሌቱ ይብላዕያ። ደሓር እምበር ኣብቲ ክፍሊ ጥራጥ ከይውድኦም ምስ በለት ተተሓሒዘን ብሰሓቕ ክርትም በላ። ንሎማዓንቲ ሒዘ ዝመጻእኩ ነዚ ይመስል ነይሩ። እዛ መሳጢት ዛንታ ከይትሓልፈኩም፣ እቶም ሳብስክራይብ ዘይገበርኩም ንታሕቲ ውርድ ኢልኩም ነታ ናይ ቀያሕ ምልክት ጠውቕዋ። ሳብስክራይብ ጌርኩም እውን ቪድዮታት ኣብቲ ዝተፈነሉ ሰዓት ክመጻኩም እንድሕር ደሊኹም ነታ ናይ ደወል ምልክት ጠውቕዋ እንዳበልኩም፣ ብካልእ ትሕዝቶ ክሳብ ንራኸብ ኣብ ዘለኹም ሰላም፣ ቅሳነት፣ ጥዕና፣ ዓወት፣ ኣሳልጦ እንዳተመነኹ፣ እቶም ላይክ ዘይገበርኩም ላይክ ግበሩ እንዳበልኩ ሰሰናዩ።